ሰላም ክቡራት ተኸታተልቲ፣ ብዘለኹሞ ሰላም፣ ጥዕና፣ ፍቕሪ፣ ሓጎስ እናተመነኹ ንሎሚ እውን ይጠቅም ዘሎ ንእሽተይ ትሕዝቶ ሒዘ ቀሪበ ኣለኹ። ደጊመ ሰላም ምክታል ማለት እዩ። ኣብዞም ምናልባት ናይ ሎም መዓልቲ ቦርቻት ዝኸውን ናይ eins ማለት እዩ። ኣብዚ ምናልባት እቶም ኣብዚ ቶች ዝብለሉ ከርሰር ዝገብሩ ዘለኹ፣ ምልክት ዝገብሩ ዘለኹ፣ እዚ ትርጉም ኣሎ ብትግርኛ ማለት እዩ። ኣብዚ ከዓ Beispiel ከዓ እናተዛረብና ክንከይድ ኢና ማለት እዩ። እዚ auch ማለት ከምኡ እውን ማለት እዩ። ንኣብነት ich liebe euch እንተዳኢለ የፍቅረኩም እየ እንተዳኢለኩም፣ የፍቅረክን እንተኢለክን፣ ወይ ich liebe dich እንተዳኢለ፣ ወይ ich liebe dich እንተዳኢለ፣ ሽዑ እንታይ ማለት እዩ? ንስኹም ከዓ ich auch ተልኩም ንኻ፣ ዋላ እውን የፍቅረካ፣ ከምኡ እውን የፍቅረካ እያ ንምባል ንጥቀመሉ ማለት እዩ። ካብ ich liebe euch እንተኢለ እንደገና ንስኻትኩም ከዓ ich liebe dich ካብ ኢልኩም ካብ ትደግሙለይ ተናውሑ እቲ ዘረባ ich auch ተልና ከምኡ እውን ኣነ ማለት እዩ። Bitte ማለት ከዓ፣ bitte ማለት ከዓ በጃኻ ማለት እዩ። ንኣብነት kannst du mir bitte wiederholen፣ ክትደግመልና ትኽእል ዲኻ? ክትደግመለይ ትኽእል ዶ እንተልና ማለት እዩ። Bitte ማለት ከዓ በጃኻ ማለት እዩ። መቃወምቲ ዝሽጉር ጻዕዳ ዓይነት እዩ። እዛ bitte ኩላ ትኣቱ ሓፂሩ። Deutsch ማለት ከዓ፣ Deutsch ማለት ቋንቋ ጀርመን Deutsch ይበሃል። Deutschland እታ ሃገር ጀርመን ማለት እዩ። English፣ English ማለት እዩ። ንኣብነት Beispiel ተንልና ከዓ፣ ኣብዚ ናይ Deutsch Beispiel ተኣመፂና ሕጂ፣ ንኣብነት ich lerne Deutsch ክብል ይኽእል እየ ማለት እዩ። ኣብዚ Deutschland ዘሎ ich komme aus Deutschland ክብል ይኽእል እየ። English ከዓ ich kann Deutsch፣ English ክብል ይኽእል እየ። English ይኽእል እየ ክብል ተኣለ ማለት እዩ። Französisch ማለት ከዓ ናይ ቋንቋ ናይ ፈረንሳ፣ ናይ ፍራንክራይሽ ማለት እዩ። ናይ ፈረንሳ Französisch ይበሃል ማለት እዩ። እዚ Frau እንተ ኢልና ከዓ die Frau ኣርቲክል ናቱ ከዓ ወይዘሮ ማለት እዩ። Frauen እንተ ኮይኑ ከዓ ኣንስቲ ብዙሓት ማለት እዩ። Frauen ይኾን ማለት እዩ። So gut ማለት ከዓ ኣድጀክቲቭ እዩ ዝኸውን ዘሎ። ኣድጀክቲቭ እዩ እዚ። እንደ ናቱ ከዓ ጽቡቕ ማለት እዩ። ጽቡቕ ማለት እዩ። Heißen ማለት ich heiße መኮንን ንብል ንኣብነት heißen ከዓ ተባሂሉ ይጽዋዕ። Das heißt ንኣብነት ከምዚ ማለት፣ ከምዚ ማለት ኢልና ክንብል እንከለና ንጥቀመሉ heißen ቨርብ እዩ ከዓ ንባዕሉ ማለት እዩ። Herr ማለት ከዓ ልክዕ ኣቶ ማለት እዩ። ኣቶ፣ ኣቶ ማለት እዩ። Kommen ማለት ከዓ ዝመፀ ወይ ከዓ ካብ ማለት እዩ። ንኣብነት ich komme aus፣ ich komme aus Deutschland ክብል ይኽእል እየ ማለት እዩ። ብናትና ካብ ዘለኻ ክንገልጽ ንኽእል ማለት እዩ። ኣብዚ እዛ lernen ትብል ዘላ ከዓ ምምሃር ማለት እዩ። ንኣብነት ich lerne Deutsch እንተኢለ Deutsch ይመሃር ማለት እዩ። Lernen ማለት ከዓ ተመሃር ማለት እዩ፣ ምምሃር ማለት እዩ ብሓፂሩ። ስለ ዝኾነ ከዓ ናትና ዩቲዩብ ከዓ Lernzeit mit መኮንን ትብል ዘላ ከዓኒ ናይ ትምህርቲ ግዜ ማለት እዩ። ናይ ትምህርቲ ግዜ ምስ መኮንን ማለት እዩ ምባል ብትግርኛ ክትርጎም እንከላ ማለት እዩ። ነገረ መንገደይ ከዓ ኣብቲ ዩቲዩብ ኣቲና Lernzeit mit መኮንን ኢልና ሳብስክራይብ ንግበር፣ መታን ክንዓብን ክንዕንብብን ማለት እዩ። የመስግን ከዓ። Also ቀፂልና እንተመፂና እዚኣ Name ማለት ከዓ ስም ማለት እዩ። ሕጂ ንኣብነት wie heißt፣ wie ist dein Name እንተኢለ ሕጂ wie ist dein Name ማለት እንተኢለ ምን ይስምካ? Wie heißt du ክብል ይኽእል እየ። ምን ይስምካ? ምን ይስምካ? And wie ist dein Name እንተኢልካ ምን ይስምካ? ወይ ከዓ ምን ይስምክን dein Name ንብል ማለት እዩ። ኣርቲክል ናቱ der ስለ ዝወስድ። Drücken ማለት ከዓ ምጽቃጥ ማለት እዩ። ከምዚ drücken Sie bitte እንተኢለ ጸቐጦ ማለት እዩ። Kannst du drücken ከም ጸቐጦ ንምባል ንጥቀመሉ ማለት እዩ። ጽቐጥ ማለት እዩ፣ ከምዚ ምጽቃጥ ማለት እዩ። Schweiz ማለት ከዓ ስዊዘርላንድ እዩ ማለት እዩ። ኣብዚ sein እንተ ደኣ መጺና ከዓ ምዃን ማለት እዩ፣ ኩን ማለት እዩ። ንኣብነት ንሳ መምህር እያ ክብል እንተ ደኣ ኮይነ sie ist Lehrer እብል ማለት እዩ። Sie ist Lehrerin እብል ማለት እዩ። ሕጂ ምዃን ማለት ich bin ንኣብነት ተለ ich bin መኮንን ተለ ኣነ መኮንን ምዃነይ ንገልጽ ኣለኹ ማለት እዩ። ስለዚ sein ምዃን ማለት ብሓፂሩ ንምዃን ዝገልጽ እዩ ማለት እዩ። Sie sprechen ማለት ከዓ ተዛረብ ማለት እዩ። Ich spreche Deutsch ክብል ይኽእል እየ። ወይ ከዓ sprechen Sie langsam ክብለካ ይኽእል እየ ማለት እዩ። ንኣብነት ክብለካ ይኽእል እየ ንዓኻ ማለት እዩ። ቀስ ኢልካ ተዛረብ፣ ቀስ ኢልካ ተዛረብ ክብል እንትኸውን ማለት እዩ። Sprechen ከዓ ምዝራብ ማለት እዩ። Und ማለት ከዓ ከምኡ እውን ማለት እዩ። ንኣብነት ich esse Spaghetti und Macaroni ክብል ይኽእል እየ። ድላይ ማለት እቲ und ግን ንክልቲኡ ዘጋጥም ማለት፣ ንክልቲኡ ዘላግም ማለት እዩ። Und ጥራሕ ክንብል ኣለና። Und ወይ ድማ ich wohne in Deutschland፣ ich komme aus Eritrea und wohne ich in Deutschland ክብል ይኽእል እየ ማለት እዩ። Also እዚኣ wohnen ማለት ከዓ ምንባር ማለት እዩ። ንኣብነት ንሱ ከም ነበረ ማለት እዩ። Ich wohne ንኣብነት ich wohne in Market ቤት ክብል ይኽእል እየ፣ in Deutschland ክብል ይኽእል እየ ማለት። Wohnen ማለት ከዓ ምቕማጥ፣ ምንባር፣ ነበር ማለት ክንብል ይኽእል። እዛ wer ማለት ከዓ ምን ማለት እዩ። ምን ማለት እዩ። ንኣብነት wer bist du ተኢለስ ምን ኢኻ፣ ምን ኢኺ ማለት እዩ። Wer bin ich፣ ምን እየ እኔ፣ ኣነ ምን እየ ንብል ተኾይና፣ ገዛ ስራሕ ሓታት ተኾይና ሕጂ wer bin ich ማለት እዩ። Wer bin ich፣ ኣነ ምን እየ ንብል ክንጥቀም እንከለና ማለት እዩ። Wer ንብል ማለት እዩ። Wer ማለት ሕጂ ምን ማለት እዩ። ዝኾነ ነገር፣ ዝኾነ ምን ንብል ክንብል እንከለና ማለት እዩ። ምናልባት ነገረ መንገዲ እዛ wer ኣብ ኖሚናቲቭ ኢና ንጥቀመላ፣ ንፐርሰን እንተ ደኣ ኮይኑ ማለት እዩ። ምን እዩ ደዊሉ፣ ምን እዩ ዝሰርሕ ዘሎ፣ ገለ ኢልና ክንዛረብ እንከለና ካብ ኖሚናቲቭ እሱ wer ንጥቀም ማለት እዩ። እዛ wie ትብል ዘላ ከዓ ከመይ ማለት እዩ። ብኸመይ ማለት እዩ። ንኣብነት wie heißt du፣ ምን ይስምካ? Wie komme ich zum Bahnhof? ንባኖፍ ብኸመይ ክመጽእ ይኽእል? ናብ ባኖፍ ብኸመይ ክኸይድ ይኽእል? Wie kann ich Ihnen helfen? ብኸመይ ክሕግዘኩም ይኽእል? Und so weiter ማለት ክንብል ንኽእል ማለት እዩ። እዛ wo እንተ ደኣ መጺና ኸዓ፣ wo ማለት ተመጺና ኸዓ ኣበይ ማለት እዩ። ንኣብነት wo bist du ተባሂልስ፣ wo warst du gestern? ኣበይ ኣለኻ? ወይ ከዓ ትማሊ wo warst du gestern? ኣበይ ነርካ ትማሊ? ክብለካ እንተኾይነ፣ ክብለካ እንተ ደኣ ኮይነ wo ብል ማለት እዩ። ኣበይ ማለት እዩ ብሓጺሩ። ኣበይ። ንዝኾነ ሰብ ክትሓትት ኮንካ wo ኢልና ንሓቶ ማለት እዩ። Wo hast du geboren? ኣበይ ኢኻ ተወሊድካ? Wo wohnst du? ኣበይ ትቕመጥ? Und so weiter ማለት ብዙሕ ክንሓቶ ንኽእል ኢና፣ ግን ኣበይ ዝብል Platz እንተ ደኣ ኮይኑ፣ ቦታ ዝሕብር እንተ ደኣ ኮይኑ wo ንብል ማለት እዩ። Wer እንተ ደኣ ኮይኑ ግን ንምን ዝውክል እዩ። ንምን ዝውክል፣ ምን ማለት እዩ። እዚ wo እንተኾይኑ ግን ንቦታ ዝውክል እዩ። Wann እንተኾይኑ ከዓ ንግዜ ዝውክል ማለት እዩ። Woher ማለት ከዓ ካበይ ማለት እዩ። ሕጂ woher ማለት እዩ። Woher kommst du? Woher kommen Sie? ንብል ኩላና ካበይ መጺኻ፣ ካበይ መጺኺ ንምባል ማለት እዩ። ናይ መወዳእታ ትምህርትና ከዓ እዚኣ Guten Morgen, Frau Murer ትብለና። Guten Morgen ማለት ከመይ ሓዲርኪ? ከመይ ሓዲርኪ? Guten Morgen ማለት ከመይ ሓዲርኪ? ወይዘሮ ሙለር ማለት እዩ። እቲ ስም ሙለር ይበሃል፣ ወይዘሮ ሙለር ማለት እዩ። ኣብዚኣ ከዓ Guten Tag, Herr ዮልስ ጆንስ ትብል ዘላ ከዓ ጆንስ ትብል፣ ኣቶ ጆንስ፣ ጆንስ ዝበሃል ማለት እዩ። ከመይ ውዒልካ? Guten Tag ተኾይኑ ከዓ ከመይ ውዒልካ? Guten Morgen ከመይ ሓዲርካ? Guten Tag ተኾይና ከዓ፣ Tag ተኾይና እዚኣ ከመይ ውዒልካ? Guten Abend ተኾይኑ ከዓ ከመይ ኣምሲኻ ትብል ማለት እዩ። ብዝተረፈ ናይ ሎሚ ዝነበረ ትምህርቲ እዚኣ ትመስል ነይራ። ጠቒማትኩም ትኾን ከዓ ተስፋ ይገብር። ኣብ ዘለኹሞ ሰላምን ጥዕናን ትመነኹ። ብኻልእ ትሕዝቶ ዝመጸኩም ሰላም ቀንዩ። ሳብስክራይብ እውን ኣይንረስዕ።